ንፍቕራዊ ህይወት ድምፂ ፍቑራት መንእሰያት ቤት ትምህርቲ ዋርሳይ ይከኣሎ ሳዋ ትውክል ፍሉይ ጦብላሕታ ኣሕዲራ ኣብ ኣስተንትኖ ኣእትያ ነቲ ሕሉፍ ህይወት ተዘኻኽር ልቢ ወለዳዊ ዛንታ። መኖም እዩ ተበዲሉ? ኣብ ዝሓለፈ 14 ክፋል ኣቕሪብናልኩም ነርና። 15 ክፋል ይስዕብ። ሰናይ ምክትታል። ብኣኻ እምበር ብወገነይ የለን። ብተስፋ ይጽበ ኣለኹ። ኣብ ገጻ ናይ ሓዘን ምልክት ተነበ። ድሕሪ መሓዛኣ ከም ዘይጠዓማ ዘብርህ። ብኣይ እውን ዋላ ሓደ የለን፣ ከም ቀደሙ እዩ ዘሎ። ዓቕሊ እንተጌርካ ሓንቲ መዓልቲ ድሃያ ክንረክብ ኢና። ክፉእ ኣየስምዓኒ እምበር ዝሃበኒ ደኣ ብዓቕሊ ክጽበ እየ። ድሃይ ምስ ትረክብ ወይ እንተረኺበ ንነጋገር። ንዓ በል ተመለስ። ዝበዝሑ ተምሃሮ ክፍሎም ኣትዮም እዮም። ከይደ፣ ድሃይ ኣይተጥፍእ፣ ተፋንያቶ ተዓዘረት። ድሃይ ሒዛትለይ ትመጽእ በልኩ እምበር ሰብ ከተላልየኒ? ዓሚቑ ዝተንፈሰ። ዓቕሊ ግበር፣ ኣይተማርር ኢሉ ድማ ገንሖ። ንዑ በዚ ተጸጉዑ። ኩሉ ተምሃራይ ኣብ ክፍሉ ኣትዩ ንስኹም እንታይ ትገብሩ? ተቖጻጻራይ ብሎኮም እዩ ዝሓተቶ። ርእሶም ካብ ምድናን ሓሊፎም ዝሃብዎ መልሲ ነበረ። ኪዱ እተው፣ ድሕሪ ሕጂ ከይትደግሙ። ብሃዳዲ ድምፁ ኣጠንቀቖም። እናጎየዩ ድማ ንኽፍሎም ኣተው። ተስፎም ሄርሜላ ምእታዋ እንተሰሚዑ ከይወዓለ ከይሓደረ ከርክባ ወሲኑ። ምስ ተፈደሰ ኣብ መገዲ ተጸበያ። ብማዕዶ ገጽ ኣርያም ምስ ረኣዮ መልእኽቲ ሓዘንን ትካዘን የተንብህ ብምንባሩ ተስፍኡ ቀሃመ። እውይ ተስፎም ምስ ረኣየቶ ብጉያ ኸይዳ ኣብ ሕቑፊኡ ኣትያ ተነኽነኸት። ኣሩ፣ ስለምንታይ ትነብዒ ኣለኺ? ደሓን ዲኺ? ኣብ ሕቑፍኡ ፈልዩ ንብዓታ ደረዘላ። ምኻድ ናይ ሄርሜላ ማዕረ ክንዲ ዝከበሳጭዋ ኣይክእልን ኢሉ ስለ ዝገመተ ገለ ኮይና ከይትኸውን ፈርሐ። እንታይ ክድሕን ኢልካ? እንታይ ኣሎ ድሃይ? ናብ ዘምጽኦ ጉዳይ ኣተው። ድሃይ የለን። ንሱ እንዲ ድቃስ ለይቲ ከሊኡኒ ዘሎ። ምኻድ ሄርሜላ ንህይወታ ፈታኒ መድረኽ ይሸሚምዎ ነበር። ብዝኾነ ንስኺ ተረጋጊ። ድሃያ ኣብ ዝሰማዕኩሉ ኣነ እውን ክቐስን ከይወዓልክ ከይሓደርክ ንገር። ኣላይ ተመሲሉ ካብኣ ሓበሬታ ክረክብ መደበ። ምሕባር ኣይክሓምቕን እየ፣ ጥራይ ትእቶ። ድሃያ እተበስረሉ ግዜ ቀልጢፉ እቲ ኣኽለሉ ተተምየ። ንባዕላ ተሓጒሳ ብሓጎስ ትገብሮን ትረግጾን ዘይፈልጥ ኮይኑ ንተስፎም ከተበስሮ ከላ ኣብ ቅድሚ ዓይና ተሳእለ። ኣርያም፣ ኣለኹ ዶ ምሳይ? እቲ ጠቐር ተኸዲኑ ዝጸንሐ ገጻ ንእለቱ በርሀ። ምልዋጥ ገጻ ምስ ተዓዘቦ ብምንታይ ከም ዝተኸሰተ ንምፍላጥ ሓርቦ። ኣለኹ። ድሃያ ሰሚዐ እንደ ብሓጎስ እናተሰራሰርኩ ከበስረካ ከለኹ ክረኣየኒ ጸኒሑ። ንፈለማ ግዜ ፍሽኽ በለቶ። ኣየ ኣርያም፣ ገርህ ልባ ብውሽጡ በለ። ደሓን ዲኻ ኸ? ጠፊእካ እኮ ህልም ኢልካ። ምስ ተረጋግአት ብዛዕባ ኩነታት ክትሓስብ ጀመረት። ጽቡቕ ኣለኺ። ጠፊኤ፣ እንታይ ክገብር ኢልክኒ? ስድራይ ደው ኢሎም ድሃይ ስዩም ጠፊእና ስለ ዘሎ ግድን ረኺብካ ድሃዩ ሓብረና ስለ ዝበሉኒ ንወዲ ሓትነይ ክደሊ ትንፋሰይ መሊኡ ኣቐኒ። ብምኽንያት ምሃብን ሓሶትን ምዝራብን ዝወዳደሮ ከቶ የለን። ሓቂ ምሲልካ ናይ ምዝራብ ሓይሊ ኣለዎ። እሞ ደኣ ረኺብካዮ ዶ? ብዘይ ፍረ ደኺሙ ከይከውን ደንገጸት። ስለ ዝተረኸበ እየ መጺአክ እምበር ከይተራኸብና መቐነና ነርና። እዚ ደኣ ንዓይ ክብል እዩ ተረኺቡ ዘይትብለኒ? ኢላ ሰሓቐት። ሓቂ ኸ ኢኺ? ንዕበለ ኺዲ፣ ሓይልና ተሰሪዖም ይኸዱ ኣለዉ። ኣእዳው ሰዲዱ ተሰናበተ። በላይ ትጥፋእ፣ ትርእየኒ ኢኻ ዘለኻ። ብድሕሪ መሓዛኣ ብጽምዋ ተበሊዓ ስለ ዝነበረት ካብዚ ህይወት ክትናገፍ ደለየት። ተነጊርኩም ኣይትሰምዑ፣ ተቐጺዕኩም ኣይትእርሙ። እንታይ ክንገብር ኢኹም ትደልዩ ዘለኹም? ኣእምሮኹም ጥዑይ ድዩ? ሕሙም የጠራጥር እዩ። ቁም ነገር ካብ ዋዛ፣ ሕማቕ ካብ ጽቡቕ፣ ነውሪ ካብ ቅኑዕ ተግባር ክትፍለዩ ኣይትኽእሉን። ንጭቡጥ ሓቂ ኢኹም ተሓሚስኩም ዘለኹም። ነጻ ኾንኩም ንዛረብ። ምኽንያት መን ኣሎ ዝገልጽ? ወዲ ኣባ ጅጎ መልሲ ካብኦም ስለ ዝደለየ ጠመቶ። ዝምልስ ሓደ እኳ ኣይረኸበን። ንተመስገን ሕልንኡ ኳሕኩሖ፣ ግን ደፊሩ ክምልስ ኣይከኣለን። ኣብሩኽ ኩላትካ። መልሲ ስለ ዝሰኣነሎም ተቖጥዐ። ንስኹም ብዘረባ ዘይኮነ ብመቕጻዕቲ ኢኹም ትሰምዑ። ሰሓብ ፍትለ። ኣታ ወዲ ሰሓብ፣ ኣብሩኽ፣ ሓፍ በል፣ በጥ በል፣ ሓፍ በል፣ በጥ በል እናቐያየረ ይቖጽዖ። ተመስገን ናብ ሳልሳይ ጋንታ ፊኒስትራ እንተጠመተ፣ ተስፎም ኣብ ዓራቱ ኮይኑ እናነጠረ ኣፍ ልቡ ክሃርም ረኣዮ። ነቲ ብድኻም ዝተሰነፈ ሰብነቱ ኒሕ ኣስኒቑ ዝተበየነሉ መቕጻዕቲ ተግበረ። ብኣንጻሩ ተስፎም ድማ ከበሮ ሓምሓም ሃረመ። ሓፍ በል፣ ጌጋኹም ተረዲኡኩም ዶ? ኣእዳዉ ኣመሳቒሉ ኣብ ከብዱ ኣዕረፎ። እወ በልዎ። ተመስገን እወ ትብል ቃል ኣየድመጻን። ኣይተረድኣንን እውን ኣይበለን። ርእሱ ንመሬት ኣድኒኑ ግን ኣጽቀጠ። ድሕሪ ሕጂ ከይትደግሙ። ኪዱ፣ ነብስኹም ተሓጸቡ፣ ኢሉ ገዲፍዎም ንውሽጢ ኣተዉ። ንወዲ ኣባጅጎ ስለምንታይ ዘይተዛረብኩ? ዘይምዝራቡ እውን ኣጣዓሶ። ተመስገን ካብ ኣዲኡ ዝመጸቶ ደብዳቤ ምስ ኣንበባ ኣዝዩ ሰንበደ። ብፍላይ እታ ብጥዕናኻ እንተለኻ ግድን ጸሓፈለይ፣ ከምኡ እንተዘይኮይኑ ግን ይመጸካ ኣለኹ እትብል ከተቕስኖ ኣይከኣለትን። ኣብ ዓራቱ ኮይኑ ነታ ካብ ኣዲኡ ዝመጸቶ ደብዳቤ መልሲ እናጸሓፈ እንከሎ፣ ወዲ ኣባጅጎ ይጽውዓካ ኣሎ፣ ሲራክ ክብል ተዳህዮ። እንታይ ደልዩኒ ደኣ? ብዘይ ገለ ነገር ከም ዘይጽውዖ ይፈልጥ እዩ። ንዕኡ ዝጠቅም ክኸውን ተስፋ ገበረ። እንድዒ ኣይፈለጥኩን፣ ነብሰይ ተሓጺበ እናወጻእኩ ከለኹ ንተመስገን ጸዋዓዮ ኢሉኒ። ሕራይ በል፣ ክኸዶ እየ። ነታ ደብዳቤ ኣብ ማእከል ጥራዝ ኣእትዩ ብትሕቲ መተርኣስ ጸቒጥዋ ከደ። መዓስ እዩ ዝመጽእ ኢሉ ኣብ ኣፍ ደገ ኮይኑ ከማዕድዎ ስለ ዝጸንሐ፣ ክመጽእ ምስ ረኣዮ ንውሽጢ ኣተወ። በዚ ኮፍ በል፣ ብኽብሪ ተቐበሎ። ናብታ ብየማኑ ዝነበረት ሴዳ ኮፍ በለ። ደፊሩ ግን ክጥምቶ ኣይከኣለን። ድሕሪ ሄርሜላ ኩሉንትንኡ ተቐይሩ፣ ርእሰ ተኣማንነቱ ኣጥፊኡ፣ ንጹል ህይወት ይመርሕ ነበረ። እዚ ዘሕልፎ ዘሎ ህይወት ክሳብ መዓስ እዩ ዝብል ሕቶ ጌና ዘይተመለሰ እዩ። ተመስገን ንፈለማ ግዜ ቁሊሕ በሎ። ከመይ ኣለኻ? ኩነታት እናፈለጠ ሓተቶ። ሕማቕ ክብሎ ኣይደለየን፣ ብሓቂ እውን ጽቡቕ የለን። ኣምላኽ ይመስገን ደሓን ኣለኹ። እንታይ ከም ዝብሎ ከይሓሰበ ተዛረበ። ንሱ ግን ቀው ኢሉ ጠመቶ። ህልው ኩነታቱ ከንብብ ከም ዝደለየ ይሰሓቶ። ኣምላኽ ይመስገን፣ ዘይጽላእ ዋላ ይኹን። ማዕረ ክንድዚ ንኽትበላሾ ዝገብረካ ዘሎ ምኽንያት እንታይ ምዃኑ ክፈልጥ ደልየ ኣለኹ። ዘረብኡ ንውሽጣዊ መንፈሱ ራዕዲ ፈጠረሉ። ብሰንኪ ፍቕሪ ጓል ከምዚ ኮይነ ክብሎ ኣይደለየን። ወላ ሓንቲ ኣይኮንኩን። ጓል ሄዋን ንህይወተይ ቀይራቶ ክብሎ ስለ ዝኸበዶ ከይፈተወ ሓሰወ። ወላ ሓንቲ ኣይኮንኩን። ብልዑል ድምጺ ንዘረብኡ ደገሞ። ናይ ትማሊ ተመስገን፣ ናይ ሎሚ ተመስገን፣ ሰማይን ምድርን ፍልልይ ይርእየሎም ኣሎ። እንትርፎ ደኒኑ ክነብዕ ካልእ ዝሃቦ መልሲ ግን ኣይነበረን። ብልቢ ሓዘነሉ። መንበሩ ብምሓዝ ናብኡ ቀረበ። ናይ ውላድን ውሉድን ፍቕሪ ኸኣ ኣርኣዮ። ነቲ ከም ሰይጣን ዝግምቶ ዝነበረ ወዲ ኣባጅጎ ብኣኽናፉ ገይሩ ዘጽልለሉ ዘሎ መልኣኽ ኮይኑ ተሰምዖ። ተመስገን ወደይ። እቲ ፍቕሪ ኣቦ ከይዓንገለ ካብ ንኡስ ዕድሚኡ ኣትሒዙ ዝተፈለየ ኣቦኡ ሕጂ ዳግም ህያው ኮይኑ ብኣቦኣዊ ፍቕሪ ዝኸስከሶን ዝሕንቅቖን ዘሎ ኮይኑ ተሰምዖ። ተመስገን ወደይ፣ ንሕቶይ ኣይመለስካዮን። ንህይወትካ ክቕይር ዝኸኣለ እንታይ እዩ? ዘርዚሩ ንኽነግሮ ልዑል ትጽቢት ከም ዘለዎ ተገንዘበ። እታ ግዜ ሕጂ እያ። ኩሉ ከይሓባእኩ ክነግሮ እየ፣ ብምባል ካብ መጀመርታ ሌልኦም ክሳብ እዛ ዘለዋ ሰዓት ብዝርዝር ኣዕለሎ። ኣዝዩ ደስ ዘብል ፍቕሪ፣ ግን ዘሕዝን ፍጻሜ። ከይነገረትካ ከይዳ? ፍቕሪ ንኹሉ ፍጡር ኣብዚ ምድሪ ዘሎ ብማዕረ ስለ ትብጽሖ፣ ብዛዕባ ፍቕሪ ክለዓል ከሎ ንኹሉ እዩ ዝትንክፍ። እወ፣ ከይነገረትኒ ከይዳ። ብኹዳ ቤላ ቤለው ሰባት እየ ሰሚዐዮ። እዚ ክብለካ ከለኹ ግን ብጭንቀት ዝኣክል ኣእምሮይ ተናዊጹ። ኣብ ዕጹው ጉዕዞ ዝበጻሕኩ ኮይኑ ተሰምዓኒ። ብህይወት ምንባር ትርጉም የብሉን ኢለ ኣመንኩ። ነብሰይ ባዕለይ ንኽሕልፍ ብዘይ ነግ ፈረግ ወሲነን ፈቲነን። ኣብታ ካልኢት እቲኣ ህይወተይ ካብ ኣፍ ሞት ዘድሓና ኣቤል ዓርከይ። ካብ ስራሕ ኣሞንጊዩ እንተዘይመጽኣኒ ነይሩ፣ እዛ ሕጂ ኣነን ንስኻን ንዕሎ ዘለና ኣይምተረኽበን። ጽን ኢሉ ክሰምዖ ድሕሪ ምጽናሕ፣ ካብታ ጀሪካን ብኻሻ ዝተሸፈነት ማይ ቀዲሑ ሰተየ። ንዕኡ እውን ኣቐበሎ። ኣቤል ዓርክኻ ለባም ሰብ እዩ። ትማሊ ምስ ቀጻዕኩኻ ናባይ መጺኡ ተመስገን ሓገዝ ይደሊ ኣሎ ምስ በለኒ ገሪሙኒ። ናይ ምንታይ ሓገዝ ኢለዮ። ረኺብካ ኣዘራርቦ እሞ ባዕሉ ኩሉ ከዕልለካ እዩ ኢሉኒ። ኣይ ኣቤል ዓርከይ፣ እምበኣር ከምኡ ኢልካ መዓስ ኮን እዩ ብኣይ ደቂሱ ዝሓድር? ብውሽጢ ልቡ ተዛረበ። ብዙሕ ነገር ገይሩለይ፣ ጌና እውን ብሕጂ ከም ዝገብረሉ ይኣምን። ብኣኻ ቅሱን ከም ዘየለ ካብ ኣዘራርብኡ ከረጋግጽ ክኢለ። ስለዚ ንስኻ ድማ ቁሩብ ሓግዞ፣ ተስፋ ሃቦ፣ ደሓር ከኣ ኣይትጆጁ፣ ገጥ በል፣ ሰብኣይ ኩን፣ ከም ቀደምካ ሓዊ ሓዊ ጭኑ፣ ሓውሲ ወተሃደራዊ ትእዛዝ ገበሮ። ሕራይ ክፍትን እየ። ኣብ ናተይ ቦታ ስለ ዘይኣተወ ከምኡ ዝብለኒ ዘሎ እምበር፣ ከምኡ ኣይምበለንን። ንዘረባ ወዲ ኣባጅጎ ብውሽጡ ነጸጎ። ዝመጸ ሽግር እንተመጸ ምኽኣሎ፣ እንተ ናተይ ሄርሜላ ፍቕሪ ግን ክጸሮ ኣዝዩ ከቢዱ። ሕጂ ተጋጊኻ። ክፍትን እየ ትብል ቃል ካብ ርእስኻ ደምሲስካ ሕኸኮ። ይኽእሎ እየ ኢልካ ጥራይ ንኣእምሮኻ እመን። ኣካላትና ብሓንጎልና እዮም ዝእዘዙ። ስለ ዝኾነ ድማ ጥዕና ኣካላትና ብቐጥታ ምስ ጥዕና ሓንጎልና እዩ ዝተሓሓዝ። ጥዕና ሓንጎልና ብኣተሓሳስባና ብቐጥታ ስለ ዝጽሎ ድማ ቅድሚ ጥዕና ኣካላትና ጥዕና ኣተሓሳስባና ክንሕሉ ይግባእ። ንኾፍ መበሊኡ ከጣጥሕ ምዕይዕይ በለ። ተረዲኤካ፣ ሎሚ ምስ ኣቦይ ዝተራኸብኩ ኮይኑ ተሰሚዕኒ። ዘረብኡ ገሪሞ ቀው ኢሉ ጠመቶ። ኣቦኻ ኣበይ ድዩ ዘሎ? ነቦይ ርእየ ስኢነ እየ። ምእንቲ ሃገር በጃ ምሕላፉ ግን ወትሩ ሕቡን እዩ። እቲ ኣዲኡ ንዕኡ ክተዕቢ ላዕልን ታሕትን ከርተት ዝበለቶ ኩሉ ብዝርዝር ኣዕለሎ። ተመስገን፣ ታሪኽካ ምስ ፈለጥኩ ዝያዳ ከድንቐካ ተገዲደ። ክርእየካ ከለኹ ብኹለንትናኻ ቅሱን ገይረ እየ ዝወስደካ ነይረ። ንሰብ ቅረቦ እሞ ጽቡቕ ጌርካ ክትፈልጦ ኢኻ። ታደሰ ዓርከይ ነዚ ዘረባ ክደጋግሞ ሓቂ እዩ። ሎሚ እቲ ናይ ብሓቂ ተመስገን ተላለየ ኣለኹ። ዓቕመይ ዘፍቅደለይ ድማ ክሕግዝ ድሉው እየ። ፍሽኽትኡ ነተን ከም ጸባ ምዕጽዳውን ኣስናኑ ኣቐልቀለ። ብኽምስትኡ ኣጆኻ ሞራል ግበል ዝብሎ ዘሎ ኮይኑ ተሰምዖ። ሓቅኻ ኣለኻ። ሰብ ምስ ቀረብካዮ ጥራይ ኢኻ ክትፈልጦ ትኽእል እምበር ብደጊኡስ ክንደየናይ። ክንደይ ለባም ዝመስል ምስ ቀረብካዮ ዓሻ ኮይኑ ይጸንሓካ። ክንደይ ዓሻ ዝመስል ከኣ ለባም ኮይኑ ይጸንሓካ። ፍቕሪ ግን ንኹሉ እንትና ይቕይሮ። ማዕረ ክንደይ ብፍቕሪ ህይወቱ ከም ዝተቐየረት ክፍለጥ ወጽዓ። ብሓንሳብ ስለ ዘለና ዝድለ ሓገዝ ክገብረልካ እየ። ጥራይ ኣይትሕመቕ። ብድድ በለ። ክኸይድ ከም ዝደለየ ኣይሰሓቶ። እቲ ምንታይሲ ቡን ክጽውዕዎ እዮም ጸኒሖም። ሕራይ፣ ሕራይ እሞ መን ኢልዎ እዩ? ካብ ሰብ ተፈልዩ በይኑ ምስ ኮነ ግን ወዲ ድሙ ከም ቀደሙ ይጭነቕን ይበሳጮን። ንዓ በል ኪድ፣ ኣነ ኸኣ ቡን ክሰቲ ክኸይድ ይጽበዩኒ ኣለዉ። ተተሓሒዞም ወጹ። በል ኣይትሕመቕ፣ ኣብ መንኩቡ ጠፍ ኣበሎ። ሕራይ፣ ንሱ ናብ ቡን ምስታይ፣ ተመስገን ድማ ንዘቋረጻ ደብዳቤ ንምምላእ ተፈላለዩ። ኣብ ዕርክነት ሓደ ሕልና እዩ። ኣብ መንጎ ክልተ ሰብነት ዝነብር ዓርኪ ኣብ ግዜ ሓጎስ ጥራይ ኣይኮነን ምሳኻ ክህሉ ዘለዎ። ኣብ ግዜ ሓዘን ኣብ ጎንኻ ከይተፈለየ ከጸናንዓካ እንከሎ መርኣያ ሓቀኛ ዕርክነት እዩ። ብርሃነ ደሃይ ተመስገን ከይገበረ ዝሓለፈት ዕለት ኣይነበረትን። ክቐስን እንተኾይኑ ብውሕዱ ገጹ ክርኢ ኣለዎ። ኣብ ዝሕጎሰሉ እዋን ምስኡ ይሕጎስ፣ ኣብ ዝሓዝነሉ ኸኣ ምስኡ ይጉሂ። ከምኡ እውን ሃናጺ ዝኾነ ምኽርን ማዕዳን ይልግሰሉ ነበረ። ደብዳቤ ዲኻ ትጽሕፍ ዘለኻ? ከይረኣዮ ኣብ ጥቕኡ ትፍ በለ። ተመስገን መን ኢሉ ግልጽ እንተበለ ብርሃነ ዓርኩ ኮይኑ ጸንሖ። ብርሂን፣ ከም በዓል ቆጸራ ቻው ቻው ኢለ ክውድእን ክትመጽእን ሓደ ይገርመካ? ፍሽኽ በሎ። ገጽካ ዘይከም ዝሓለፈ መዓልታት ሓጎስ ይንበብ ኣሎ። ብሩህ ገጽ ብምርኣዩ ተሓጎሰ። ሓቅኻ፣ ንኣደይ ደብዳቤ ብምጽሓፈይ ብዓቢኡ ኸኣ መራሕ ሓይልና ጸዊዑ ስለ ዘዘራረበኒ ምስኡ ዝተዘራረቦ ነገሮ። ብጣዕሚ ጽቡቕ። ነዘን ተሪፈናኻ ዘለዋ ናይ ማትሪክ ግዜ ተጸሚምካ እንተ ደኣ ሓሊፍካየን ኣብ መፈጸምትኡ ክሕጉዘካ እዩ። ስለዚ በርትዕ። ንሓንጎልካ ንኹሉ ኣረሲዕካ ውራይ ትምህርቲ ጥራይ። ተስፋ ብምሃቡ ልዑል ባህታ ፈጠረ። ምስ ነብሰይ ተረዳዲኤ ኣለኹ። ብዝተኻእለኒ መጠን ኣብ ትምህርተይ ክጸቅጥ እየ። ካብ ዓራቱ እናወረደ ተዛረበ። ኣቤል ከ ደኣ ኣበይ ከይዱ? ደሃዩ ሓተተ። ጓል ሓወቡኡ እንዳ ሳልሳይ ክፍለ ሰራዊት ኣላ፣ ናብኣ እዩ ከይዱ። ተመስገን ዓሲር ክብጽብጽ ሳንጥኡ ሰሓበ። ዝኾነ ከይትገብር፣ ገጽካ ጥራይ ክርኢ ከይመጽእ። ኣኼባ ኣለኩም ከይትንቀሳቐሱ ተባሂልና ስለ ዘለና ኣነ ክኸይድ። ብድድ እናበለ ተዛረበ። ካብ በልካስ ንዓናይ በል ከፋንወካ። ተተሓሒዞም ብሓባር ወጹ። ድሕሪ ሰለስተ መዓልታት ወዲ ኣባጅጎ ኣስማት ናይ ሓይሉ እናንበበ እንከሎ ናይ ተመስገን ሙሉእ ሽምን ሽም ኣቦን ኣባ ሓጎን ኣድራሻ ኣንበቡ። ንድሕሪት ተመሊሱ ነቲ ዝሓለፈ ብምዝካር ዝን በለ። ንኸረጋግጽ እውን ንተመስገን ጸውዖ። ከምቲ ዝገመቶ ኸኣ ኣቦኡ ዝፈጸሞ ታሪኽን ጅግንነትን ቆራጽነትን ኩሉ ዘርዚሩ ኣሎ። ጅግና ይሓልፍ፣ ታሪኹ ግን ንውሉድ ወለዶ ንዘለኣለም እናተዘከረ ይነብር። ተስፋይ በርዕድ ከም ስሙ ትስፉው ሰብ እዩ ነይሩ። ኣብ ስርሑ ትጉህ፣ ምስ ብጾቱ ክጫረቕን ክሰርሕን እምበር ምስ ዝኾነ ከይተዃረየ ሓሊፉ። ኣብ እዋን ኲናት ገጹ ብሓጎስ እዩ ዝላዕ። ሎሚ ዝኽፈል ከፊልና መሬትና ሓራ ክነውጽእ ኢና እናበለ ናብቲ ሓዊ ሓዊ ዝጨኑ ዓውደ ውግእ ካብ እምኒ ናብ እምኒ እናተናጣጠረ ክወጋእ ከሎ ንኹሉ ኣጋር ተዋጋኣይ ወኑ ከም ዝለዓል ዝገብር ውፉይ ሓርበኛ ነበረ። ኣብ ዝካየድ ዝነበረ ኣኼባታት ነብስኻ ከይዓቀብካ ጸላኢኻ ክትድምስስ ኣይትኽእልን ኢኻ። ብስምዒት ንኹናት ኣይትእቶ፣ ጽባሕ ንግሆ ተድልየና ኢኻ ኢሎም ብጾቱ ተደጋጋሚ ግዜ ነቒፎም። ንሽዑ ሕራይ ይብል። በርዕድ ግን ወዲ ድሙ ከም ቀደሙ ኲናት ክጅመርን ከም ኢራብ እናዘለለ ምስ ጸላእቱ ይጠማጠም። ብድሮ ናይታ ዝተሰውኣላ ምሸት ንሓይለ ምልእቲ ሓሓኒቑ ክስዕማ ይዝከር። ከምኡ ክገብር ከሎ እዚ ድማ ኣርኪቡ ኢልና ሓሚናዮ። ለካ ካባና ከም ዝፍለ ነብሱ ይነግሮ ነይሩ። ምኽንያቱ ኣብ ተጠንቀቕ ስለ ዝቐነና ኲናት ሎሚ ዶ ጽባሕ ይጅምር ስለ ዘይፍለጥ ንጋንታና ዕጥቆምን ሰቦምን ክቆጻጸሩ ደጊመ ኣዘኻኸርኩ። ሃንደበት ለይቲ ከባቢ ሰዓት 3 ኲናት ብኸቢድ ብረት ጀመረ። ጽንሕ ኢሉ ጸላኢ ታንክታት ምስ ኣጋር ሰራዊት ኣሰንዩ ንምጽናትና ገስገሰ። ክፍለ ሰራዊትና ተዘርጊሑ ነቲ ዘይምሕር ዝመስል ሰራዊት ወያነ ንኽቑምሽድ ኣብ ተዳሎ ነበረ። ብላዕሊ ዝተዋህቦ ትእዛዝ ሓለፍቲ ብሰንሰለት ነናብ ትሕቲኦም ኣመሓላለፉ። እቲ ኲናት ክብድ ከም ዝብል ካብ ዝወሃብ ዝነበረ ትእዛዛት ክንግንዘብ ክኢለ። ኲናት ይኽበድ ኣይኽበድ ብዘየገድስ ነቲ ንመሬትና ክወርር ዝመጽእ ዘሎ ጸላኢ ከይደምሰስና ሰላም ስለ ዘይርከብ ኩላትና ብዝለዓለ ወኒ ተንቀሳቐስና። መልእኽቲ ተቐቢለ ኩነታት ተኸታተልኩ። ንዝተዋህቦ ትእዛዛት ኣመሓላለፍኩ፣ ተግበርኩን። ቀዳሞትን ዳሕረዎትን ብጾተይ ክርኢ ስለ ዝነበረኒ ነቲ ጋንታና ሸፊናቶ ዝነበረት ቦታ ተቖጻጺረ ምስ ከባቢየይ ተወሃሃድኩ። ወዲ ሓጂ ጥይት ዝሓዘት ቃጽላ ሰኪሙ ናብ ዳዊት መድፍዓጂ ብሬን እናኸደ እንከሎ ረኣኽዎ። ኣካይድኡ ወጃሃላይ ስለ ዝነበረ ብዓውታ ክሳብ ጎረሮይ ዝሕመኒ ተዳሃኽኩ። ክሰምዓኒ ግን ኣይከኣለን። ኣብ ብድምጺ ነተጉትን ጠያይትን መዳፍዕን ዝተነዋወጸ ቦታ ተቐራሪብካ እንተዘይኮይኑ ብማዕዶ ዓው ኢልካ ጸዊዕካ ክተስምዕ ዘይሕሰብ እዩ። ወዲ ሓጂ ነዊሕ ከይከደ ጠፍአ ጠፍአ እናበልኩ ጥይት ኣብ ግንባሩ ወቕዓቶ። ብኡ ንብኡ ኣብ መሬት ተሰጥሐ። ወዲ ኣባጅጎ ብዝኽሪ መስዋእቲ ወዲ ሓጂ ኣብ ሓዘን ኣተወ። እቲ ዝሰዓበ ኩነታት ከ ከመይ ይመስል ነይሩ? ቀጽሎ እባ። ተመስገን ንኽቕጽለሉ ተሃንጥየ። በርዕድ ኣብ ጥቕኡ ስለ ዝነበረ ግልብጥ ኢሉ ናብኡ ኸደ። ወዲ ሓጂ ድሮ ተሰዊኡ ስለ ዝጸንሖ ነታ ጠያይት ዝሓዘት ቃጽላ ሰኪሙ ናብ ዳዊት ከደ። ዳዊት እውን ተሰዊኡ ጸንሖ። ዳዊት እውን ተሰዊኡ ጸንሖ። ብሬን ገይሩ በርዕድ ንጸላእቱ ይቑሽምዶም ነበረ። ሚዛን ሓይሊ ናብ ጸላኢ ዛዝዩ ስለ ዝነበረ ኣብ ዝሓጸረ ግዜ ግን ናብ ወገን ክልወጥን ግስጋሴ ኣባይ ክጎድልን ተዓዘበ። ውግእ ንነዊሕ ሰዓታት ብምካየዱ ስዋኣትን ውጉኣትን እኳ ብብዝሒ እንተነበሩ ብዓወት ወገን ተዛዘመ። ንጸላኢ ምሉእ ብምሉእ ከም ዘይነበረ ደምሰስናዮ። ስዋኣትና ቀቢርና፣ ውጉኣትና እናልዓልና በርዕድ ትልኽ ክብል ጸንሐ። ሓኪም ተቐላጢፉ ረድኤት ገበረሉ። በርዕድ ግን ብዙሕ ደም ስለ ዝፈሰሶ ዕድል ክበና ኣይከኣለን። ተሰውአ። ኣብቲ ግዜ እቲ ወዲ ኣባጅጎ ብመስዋእቲ ኩሎም ብጾቱን በርዕድን ከቢድ ጓሂ ተሰሚዕዎ ምሉእ መዓልቲ መግቢ ከይበልዐ ውዒሉ። ሽዑ እውን ብሽም ኩሎም ሰማእታት ኣብ ከቢድ ሓዘን ኣተወ። ክገርመካ፣ ጥቓ እታ ገረብ ከሎ ጥይት መንኮቡ ክትሃርሞን ክንቀሳቐስን ይርእዮ ነይረ። ክኸዶ እናበልኩ ክትኩስ ምስ ረኣኽዎ ሸፈፍ ኢላ ከይዳ ኣላ ማለት እዩ ብምባል ኣመት ካልኦት ብጾት ገይረ። ብንሒን ሓቦን ደም እናፈሰሶ ክሳብ ኲናት ዝውዳእ ተፋለመ። ክብሪ ዘለዎ መስዋእቲ ተሰዊኡ፣ ታሪኽ ንዘለኣለም ነባራይ እዩ። ከይተረድኦ ንብዓት ሰዓሮ። ንተመስገን ክነብዕ ምስ ረኣዮ ካብቲ ዝነበሮ ተሲኡ ንብዓቱ ደረዞ። ታሪኽ ኣቦይ ብምንጋርካ ኣዝየ የመስግነካ። ብመስዋእቲ ኣቦይ ወትሩ ክሕበን እየ። ኣነ እውን ኣሰሩ ንምስዓብ ድሉው ኣለኹ። ደጊም ጸገም የለን፣ ንብሩህ መጻኢ ብተስፋ ነማዕዱ፣ ኢሉ ሓቒፉ ሰዓሞን ንቦትኡ ክኸይድ እውን ሓበሮ። እንትርፎ ውሑዳት ሃካያት፣ ኩሉ ተምሃራይ ድሕሪ ምምጋቡ ነታ ዝበልዓላ ስኳዴላ ይሓጽባ እዩ። ግደፋ፣ ናተይ ኣይትሕጸባ፣ በለ ተስፉ። ኣታ ረሲዐ እንዴ? ባዕሉ መንቀሊ ሓሳብ ክነሱ ረሲዕዎ ክሓጽባ ምሕሳቡ ግና ገረሞ። ሓጭራይ ናቱ ሓጺቡ ናይ ተስፎም ብረሳሕ ብትሕቲ ዓራት ኣቐመጣ። ስማዕ እንዶ፣ ቀጻሊ ትመላለሶ ኣላ። ብተግባራት ሜላት እናተገረመ ሓተቶ። ገርመካ እዩ፣ ሰሙን ሙሉእ ኮነ ኢለ ተኸታቲለያ፣ እንትርፎ ተሓቢኣ ክትሽፎ፣ ቀሪባ ግን ምስኡ ክተዕልል ኣይከኣለት። ስለምንታይ እያ ከምኡ ትገብር? ክፈልጥ ፈቲኑ፣ ግን ከም ኣመላ ክትከታተሎ እምበር ፍሉይ ለውጥን ምኽንያትን ኣየቕረበላን። ናይ ዓይኒ ፈረጃ ድዩ ሒዝዋ? ዝተኸታተላ ግዜ ውሑድ ስለ ዘይኮነ ናይ ዓይኒ ፍቕሪ ሒዝዋ ኢሉ ደምደመ። ቀሪባ ዘይምዝራባ ሓጎሶ። እቲ ምንታይሲ ተመስገን ብፍቕሪ ማሚቑ ክርእይዋ ኣይቅበሎን። ተመስገን ሜላት ክትመጽእ ጀሚራ ድያ? ከጽንዑ ስለ ዝጸንሑ ሓንጎሎም ክዛነ ደለየ። እንታይ ክትገብር ዘኪርካያ? ከም ቀንዲ ጸላኢቱ ስለ ዝሓስባ ምስላ ኣይኮነን ስማ ክለዓል ተጸየና። ካብ ዘይረኣያ ዳርጋ ካልኣይ ሰሙነይ ቀሪበ ኣለኹ። ዋላ ብኡ ገይራ ኣይትጠፍእን። ክልተ ሰሙን ከይትመጾ ኣቤል ከም ዝሓበራ ኣዕሊልዎ እዩ። ግን ኣይኣመነን። መመጺኣ ሓንጎሉ ከይተናውጾ ሰጊኡ ይቐኒ። ብግርህነት ዝተጸንበረቶ ውዲት ማዕረ ክንድዚ ጽልኣት ከተሕድር ኣይግባእን። ሰብ ምዃና እውን ዘንጋዕካ ኢኻ ትመስል። ፍጹም ዝበሃል ሰብ የለን፣ እንትርፎ ፈጣሪ። ዋላ ኣይተፍቅራ፣ ገጽ ግና ኣይትኽለያ። መታን ብሕውነት ቀሪባ ካብ ዓዘቕቲ ጭንቀት ከተገላግሎ እዩ ትምኒቱ። ካልእ ዝበልካ ንኽሰምዓኪ። እዚኣ ግን ፍጹም ኣብ ጥቓይ እኳ ክርእያ ኣይደልን። እንተኽኢልካ ከይትመጸኒ ሓብራ። ኣብ ኣእምሮኡ ሄርሜላ ንስግረ ዶብ እንተዘይትኸይድ ብሰንካ ምኸሰርኩዋ ነይረ። ነዚ ብቐሊሉ ሸለል ዝብሎ ኣይኮነን። ኣብ ጸሊም መዝገቡ ስፊርዋ እዩ። ስለምንታይ ግን ክትቀርበካ ዘይደለኻ? ቀው ኢሉ ጠመቶ። ኣብ ልዕሊኣ ከቢድ ጽልኢ ኣሕዲሩ ከም ዘሎ ኸኣ ተረድአ። በጃኻ፣ ዘለኹዎ ይኣኽለኒ። 16 ክፋል ይቕጽል።